tell anybody that will listen in the Mideast, don't let this moment pass. Be smart, but don't be locked down with fear. And as to MBS and MBZ, knock it off, Saudi Arabia. Knock it off. I'm tired of this crap. MBZ is not a Zionist, and you're emboldening Iran by having this conflict. Now, I know a secret camp, thousands of fighters, and a war spilling across borders. Is Ethiopia training recruits for Sudan's feared rapid support forces with alleged backing from the UAE? As Sudan's civil war rages on, the conflict is drawing in powerful regional players, quietly and dangerously. Turkey, and he started in Saudi Arabia. What we are all happy here in Saudi Arabia and also in the Arab world and the Gulf region in particular, to see a closer collaboration between Saudi Arabia and Turkey. These two countries, their objective is stability, security, peace, de-escalation. They have a lot in common, and they all work very hard to achieve that goal, whether on the north part of Iraq and Syria, whether on the Red Sea security, or more assertive diplomatic language and an uptick in diplomatic signaling. An important development unfolded almost simultaneously in two capitals. In Addis Ababa, a senior Saudi delegation held talks with Ethiopia's Prime Minister. In Asmara, another high-level Saudi envoy met separately with Eritrea's president. Two capitals. Two leaders. One Gulf power moving in parallel. What does this coordinated diplomacy signal? A mediation effort? Strategic balancing? Or a broader recalibration around Red Sea security? This report examines verified developments. ከህብረት በኋላ ጦርነቱን የመጀመር ቀደም እንዳለ ነው መረጃዎች እየወጡ ያሉት። ናው ጦርነቱ አይቀርም ብቻ ሳይሆን የሚጀመርበትም ቀን እየታወቀ ነው ማለት ነው። ከዚህ ጋር ተያይዞ በርካታ ዓለም አቀፍ ተቋማት ነን ገቨርንመንታል ኦርጋናይዜሽንስ መንግስታዊ ያልሆኑ ድርጅቶች ጭምር ስታፎቻቸውን ወደ ሌላ ሎኬሽን እያንቀሳቀሱ እንዳሉ መረጃዎች አሉ። ከአንድ ቦታ ወደ ሌላ ቦታ እያንቀሳቀሱ በተለይ ዛ ጦርነት ይካሄድባቸዋል የሚባሉ አካባቢዎችን ከሰሜኑ አካባቢ ከአማራ ከትግራይ ከሌሎችም ከአፋርን ጨምሮ ከሌሎች አካባቢዎች የማራቅ እንቅስቃሴዎች ናቸው ያሉት። tell anybody that will listen in the Mideast, don't let this moment pass. Be smart, but don't be locked down with fear. And as to MBS and MBZ, knock it off, Saudi Arabia. Knock it off. I'm tired of this crap. MBZ is not a Zionist, and you're emboldening Iran by having this conflict. Now, I know ሕጂ እዚ ትሪእዎ ዘለዎም ሊንሲ ገርሃም በሃል ሰኔተር ናይ ኣሜሪካ እዩ ካብ ንኣሜሪካን ላዕሊ ብእስራኤል ዝግደስ ሰብ እዩ ስለዚ ናይ ረብሓ ናይ እስራኤል ኩሉ ግዜ ዘገድሶ እንታይ ዝብል ዘሎ ኣብ መንጎ ክልቲኦም ዞም መራሕቲ ናይ ጋልፍ ስቴትስ ኣብ መንጎ ኤምቢሰትን ኤምቢኤስን ናይ ሱዑድያን ናይ ኢማራትን ዘሎ ባእስኹም በጃኹም ትባእስኹም ተጠዋብልዎ ዝዓበየ ዕላማናትና ኢራን እዩ ካብ ኢራን ኣይትውፁ ብፍላይ ድማ እታ መልእኽቲ ብተደጋጋሚ ናብ ናይ ሱዑድያ መሐመድ ቢን ሰልማን ዘቕንዐ እዩ ንኤምቢሰቲ በቲ ናይ ሚድያ ፕሮፓጋንዳ በቲ ናይ ኣክቲቪስትስ ብስዑድያውያን መሐመድ ቢን ሰልማን ነጊሮም ዘይኮነ ስዑድያውያን ዳርጋ ዝበዝሕ ዓረቡን እንታይ ዝብል ዘሎ ኢማራት ብፍላይ መሐመድ ቢን ዛይድ ምስ ጽዮናውያን ናይ እስራኤል መጋበርያ ኮይኑ ዝሰርሕ ዘሎ እዮም ዝብሉ። ስለዚ እዚ ዘረባ እዚ መሐመድ ቢን ሰልማን ከም ዝደፍኦ ዘሎ ገይሮም ንመሐመድ ቢን ሰልማን እንታይ ዝብሎ ዘሎ መሐመድ ቢን ዛይድ ጽዮናዊ ይኮነን ዛዮኒስት ይኮነን ስለዚ ተጠንቀቕ እዚ ትገብሮ ዘለኻ ጸቕጢ ትርጉም የብሉን ስለዚ ተጠንቀቕ እዩ ዝብሎ ዘሎ ዳርጋ አሚን በይኑ ከተንቀቕ ዓቕሚ ለወድ የብሉን ግን ክዛረብ መሰል ኣለዎ ሕጂ ኣብዚያ ስምዕዋ ብዛዕባ ጉዳይ ናይ ዞባና ክዝረብ ከሎ I know they got differences in Yemen and they got differences in Sudan, but we got to think big picture. To any leader in the region that doesn't understand you're on the verge of history, history will judge you poorly because you are. So what ሕጂ ከም ንሪኦ ዘለና this is actually crazy. ኣነ ከም ዝፈልጦ ይብል ኣሎ ክልቲኦም ኣብ የመን ይኹን ኣብ ቀርኒ ኣፍሪካ ኣብ ሱዳን ፍልልይ ናይ ሓሳብ ኣለዎም ይብል ኣሎ ዲፈረንስ ኣለዎም ኖ ፍልልይ ኣይኮነን ዘለዎም እታ ሓንቲ ሃገር ከተጥፍእ ትደልላ እታ ሓንቲ ድማ እታ ሃገር ከም ሃገር ክትቅፅል ኣለዋ ትብል ኣላ ፍልልይ ኣይኮነን እዚ እንድሕሪ ናይ ብሓቂ ብትክክል ዕላማ ዝሰርሑ ነይሮም ትዝኾኑ ኣብ መንጎ ስዑድያ ትኽተሉ ዘላ ፖሊስን ኢማራት ትኽተሉ ዘላ ፖሊስን ዓበ ፍልልይ ዘሎ ኢማራት ንሓንቲ ሃገር ን56 ዓመት ከም ሃገር መንግስትን ስርዓትን ሒዛ ትቕፅል ዝነበረት ፋሕበትን ኢትያትላ ሕጂ ድማ ጠቕላላ እቲ ሃገር ንኸይትህሉ ዝፅዕር ዘሎ ልዕሊ 150,000 ሰብ ቀቲሉ ኢሉ ዝንገረሉ ናይ ጃንጃዊድ ምልሻ ትድግፍ ዘላ ሃገር ንዓዓን
መንግስትና ይተሃገር ንክህሉ ዓለም ምሉካ ክድግፎ ዝግባእ ትድግፍ ዘላ ሃገርን ክልቲኦም ፍልልይ ሓሳብ ኣለኩም ዝብሎ ዘሎ ክንዲ ምንታይ ዝምቡዕ ኣጀንዳ ከም ዘሎ በዚ ኻትርኢ ብዝኾነ እዚ ሓደ ካብቶም ጽዮናውያን ናብ እስራኤል ገጾም ዝደፍእዎ ዘሎ ፕሮፓጋንዳ እዩ ክልተ ነገር ከርእየኩም ካልእ ኣብ መንጎ ክልቲኦም ዞም ሃገራት ዘሎ ንዞባና ክንዲ ምንታይ ጽልዋ ክገብረሉ ከም ዝኽእል ንኸርእየኩም ዝኣክል ማለት እዩ መጀመርያ there was this article ኣነ ዝረኣኹ very interesting ኤርትራ ምስ መን ከም ዘላ ብዛዕቡ ቅድሚ ምርኣየ ክልተ ነገራት ከርእየኩም እየ ሓንቲ ኣብዚ እንታይ ኣጋጢሙለ እዮም ዝብሉ ዘለዉ it's just I mean it's crazy sometimes ኣብ ከመይ ደረጃ በፂሖም ከም ዘለው ብዛዕባ ጉዳይ ናይ ረመዳን መዓስ ይጅምር ጾም ናይ ረመዳን ሲ መዓስ ይጅምር ንዝብል መን ይድውስኖ እንድሕር ኢልካ ብልሙድ ካብ ስዑድያ ይድውሰን ምክንያቱ ሃገረ ምስልምና ኮር ናይቲ መበገሲ ናይ ምስልምና ወይ እውን እቲ ዓብይ ታሪኻዊ ብፅሒት ናይ ምስልምና መካን መዲናን ኣብ ውሽጢ ስዑድያ እዩ ዘሎ ስለዚ ኖርማሊ ከምዚ መልእኽቲ ናይ ረመዳን ዲገለ ካብ ስዑድያ ክብገስ ትደልዮ ምሽ ኢማራት ግን ብሳይንቲስትስ ናታ ኣስትሮኖመርስ ናታ እታ ወርሒ መዓስ ትወፅእ መዓስ ኣይትወፅዕን ካልኩሌሽንስ ገይራ ነቲ ናይ ስዑድያ መልእኽቲ ቻሌንጅ ክትገብሮ ትደሊ ከም ዘላ እዩ ዝንገር ዘሎ እቲ ኣብ መንጎም ዘሎ ባእሲ ክንዲ ምንታይ ደረጃ ኢማራት እንታይ ክብሉ እዮም ዘሎ ንሕና ብቴክኖሎጂ ኣዝና ሓያላት ስለ ዝኾንና ማዕቢልና ስለ ዘለና ነቲ ናይ ስዑድያ መርሕነት ናይ ምስልምና ክምንጥልዎ እዮም ዝደልዩ ዘለዉ ስዑድያ ድማ እንታይ እዮም ዝብሉ ዘለዉ እቲ ባእሲ እዚ ናብ ክንደይ ደረጃ ከይዱ ከም ዘሎ ድሕሪ እዚኣ ኤፒክ ፋይት ትብልካ ሓንቲ ኣርቲክል ከርእየኩም እየ ናይ ብሓቂ ፊልም ኢና ንርኢ ዘለና ወላ ብተግባር ኢና ንርኢ ዘለና እውን ከገርመና ክእል ኣሎ ስለዚ ናይ ኢማራት ኣስትሮኖመርስ ማለት እዩ ካብቲ ናይ ስዑድያ ክትብሎ ትኽእል ንኣብነት the Sarjan Academy of Astronomy and Abu Dhabi's International Astronomical Center both predict Ramadan will begin on Thursday. ስለዚ ሐሙስ ዕለት 19 ወርሒ ክልተ ክጅምር ከም ዝኾነ በትናቶም ኣስትሮኖሚካዊ ዝረኣይዎ እዮም ዝብሉ ዘለዉ በትኻልእ ድማ ሳውዲ አረቢያ ሪላያንስ ኦን the Umma al-Qura ዝበሃል ካላንደር ማለት በቲ ካላንደር ናቶም ቁርአ ዝብሎ ማለት እዩ ብኡ ኮይኑ ክኸውን ከሎ ድማ often leads to preset dates ስለዚ ካብዚ ዕለት እዚ ዝተፈልየ ክኸውን ይኽእል እዩ በቲ ካላንደር ናይ ክኸይድ ከሎ that conflicts with astronomical calculations ስለዚ ስዑድ ዓረብ በቲ ናይ አልቁራ ዝብል ዘሎ ካላንደር እያ ትኸይድ ኢማራት ድማ ብሳይንቲስን ገለመለን ጌራ ክትሓልፋ እያ ትፍትን ዘላ ማለት እዩ ኖርማሊ ኣብዚ historically Saudi Arabia has declared Ramadan start even when astronomers say visibility was impossible ስለዚ ወላ ወርሒ ትወፅእ ያላ ወላ ገለ ክብሉ ከለዉ ስዑድያ ዓረብ ክትእውሽ ትኽእል እያ ይብሉ the kingdom typically announces moon sighting aligned with the calendar not scientific evidence ስለዚ እቲ ንግስነት ወይ እውን ካብ ስዑድያ ዝወፅእ ሓበሬታ ምስቲ ካላንደሮም ዝገጥም እምበር ሳይንሳዊ ኩነታት ጥራይ እውን ኣይኮነን እዮም ዝብሉ ዘሎ ብኻልእ ድማ እታ ኢማራት ድማ መብዛሕትኡ ግዜ ዋላ ከም ስዑድያ ዝርዐ እንተኾነ ነቲ ናይ ስዑድያ መርሕነት ግን ቻሌንጅ ክገብርዎ ኩሉ ግዜ እዮም ዝሓስቡ ስለዚ ስዑድ ዓረብ ዘለዋ ተፈጥራዊ ክትብሎ ትኽእል ኢኻ ምስልምና ካብኡ ስለዝመንጨወ ገዛ ናይ ምስልምና ስለዝኾነት እዚ ዓብይ ተቐባልነት ኣብቲ ኩሉ 1 ቢልዮን ዝኸውን ወይ ልዕሊ ቢልዮን ዝኸውን ስላ ተኸታሊ እምነት ምስልምና ዓብይ ተቐባልነት ኣለዋ ኢማራት ድማ ትቐድኒ እያ በዚ ንሕናሲ ናይ ስዑድያ እንታይ ይብል ኢሎሞ ቢን ዛይድ ብሕቡእ ዝዛረቡ ማለት እዩ ሰራዊት ናተይሲ ካብ ናተይ ትእዛዝ ንላዕሊ ትእዛዝ ናይ ካብ ስዑድያ ካብ መካ ንዝብገስ ናይ እስልምና ትእዛዝ ክቕበል ዝኽእል ሰራዊት እውን ኣለኒ ኢሉ የማርር ንሓደ ናይ ኣሜሪካ ስለያዊ ሓላፊ ከምኡ ኢልዎ ይበሃል ስለዚ እንታይ ማለት እዩ እቲ ስዑድያ ዘለዋ ፀብለልትነት ንዑ ብጣዕሚ ከም ዘቆጥዖ እዩ ዝነግር ካልእ ሓሊፈ እንታይ ከርእየኩም ደልየ ኣለኹ A secret camp, thousands of fighters, and a war spilling across borders. Is Ethiopia training recruits for Sudan's feared rapid support forces with alleged backing from the UAE? As Sudan's civil war rages on, the conflict is drawing in powerful regional players, quietly and dangerously. ሕጂ ከም ንሪኦ ዘለና ካብ ናይ እስልምና ናይ ካልእ ምስሓብን ናይ ዘን ክልተ ሃገራት ኣብ ኩሉ ዓውደ ኩናት እዩ ዝዝርጋሕ ዘሎ ክልተ ሰለስተ ዳይሬክሽንስ ክበኩም እየ ምክንያቱ ኩናት ናይ ሱዳን እናበርተ ኣብ ዝኸደሉ ዘሎ ተራ ናይ ኢትዮጵያ ኣብቲ ኩናት ምእታዋ ጥራይ ደይኮነ ተራ ናይ ባእሲ ናይ ስዑድያ ናይ ኢማራትን መመሊሱ ይገድድ ስለ ዘሎ ኣብኡ ዝፃወቶ ተራ ዓበ ከም ዝኾነ እዮም ዝነግሩ ዘለዉ ኣብዚ ሕጂ ናይ ቱርኪ ኢድ እውን ስለ ዘሎ መጀመርያ እስከዚያ ነዚያሪና እዚ ናይ ስዑድያ ከምኡ ድማ ወላ ኢትዮጵያውያን እውን ኣብዚ ጉዳይ ዝዛረብዎ ዘለዉ ክንርኢና ሳውዲ አረቢያ
أبزون انتهايم زلزلو أمون جزء كلتين هجراتون أبي بأسي أقاتي مخم زلو حنتي كل سب كرداس دلي أبي لا تسامرناتا I'm gonna show you أتي بأس نريو زلنا أبترا نجر ترايدي كونه درجة بو أب كله درجة بأس كم زلهم سزي source of tension is بغط أبا يبأس له أمون قلتهم نايكو تبا many dominant force كون نتكنولوجي نتريد ندين كله دبي ويون إمارات سعودية دما بفيجن أسرة ثلاثة نتي دبي كويناتو زلا أبا عداك تهانس أتدلله سلزا مونغو كلتين ججف زخونا نايكو تبا ودرن بأسن كم زلو regional conflicts نتزلهم علامات دما أبكالوت هجرات أبزوبا أبتكبابي مالتيو يمن كونغل السودان كونغل إيرترا كونغل إثيوبيا كونغل سوماليا كونغل أب ليبيا أبكال بوتاتاتون أبزع بوتاتات زرزلو كنتاتي زرزلو لازم تبقى سناتهم أب كل بوتا يفنجر له diplomatic rivalries diplomacy each seeks to position itself as a primary partner for Washington and other global powers لازم كلت يوم دما نتهم مع كلوت حيلتات تغير كامسهم نتهم عبيت حيلتات أبت زوباتي توم كندي بارتنر كونو نأمريكا نعمل مني كند بارتنر ناتاب زبوتازي نتشاينا نراشيا سلازي نتي كالوت حيلتاتون يقرادو مسلو زغونيا زون نفسو زغاله باسيو impact on Gulf stability among زلو باسي دما نتي داي Gulf رقاتون حدغا كوتكو خمس خلي زغا زلو بغطباون بزح كسارا كمص علن خلي it risks creating fractures that external actors Iran Turkey etc could exploit it is فطر زلو gap among زوم Gulf states دما إيران كترب حلو تخليها أيام زبلو تركو كترب حلو تخليها كالوت حيلتات كرب حلو خليهم تركو برقص ترب حلو الله تم كالوت كم دليتهم تركو جد برقص نازو كنا تازي كترب حلو تبقي سا كم زلا بقوت أبا بالتكنولوجي بكل منجدي نتقداي ترب حلو زلا هجر حنت تركيا حاليا تايم زبلو زلو regional conflicts بتي أمونهم زلو زي مرددا ناب كال درجة خيد خلي الجنتايو implication for a US policy أمريكا policy أبزو كدايزي نايمن تك أكون خل ويون تاي كحزو انتاي تك انتاي استراتيجيك خطة لخل نزبل ناي ترامب administration aims to consolidate Gulf allies for strategic projects and counter Iran أمني تي نا أمريكا محضرة ويون دونالد ترامب كاباتو زدليو نقطة تبع بقولو تهاجرون كتربح بزي انفستن قبل الكاينة لمسو قبل لي دما ني إيران مكوتصار أبغونو كسلفالو ويون دقاف كراك بيزدل زلو كابو تنا US how the rift complicates these efforts making coordinated action difficult ስለዚህ أتبفلاي ني إمارات ني إيران مهرام ويون ناب إيران زقبرو زلو استراتيجي أمون غوزين كلتن هاجرات بزفتر زلو بأسي بحاجة organize زخونة سقم تنخوز انكفات فتير لهم كم زلهم US plans for economic corridors, security cooperation and regional diplomacy faces setbacks. كمون أمريكا بتكباب كت قبرت دل زلا كبيت كوين ولا مهناتو نحادي يوم كت مرز كلا نتحادى خنتها كت قبر له. ننا أمريكا بوليسون كبت فتير له. نابنت حنت كامباني head office ناتا أب دبي كت قبرت خوين ويا بإمارات. أب سعودية نزول له خجل خلده. سلزي كامباني تاتون calculations ناتهم كعرية مزوج دايز انت داي تفتحوا. ስለዚ ኣብ መንጎ እዚአን ሃገራት ዘሎ ባእሲ ብዓብዩ ንብዙሕ ነገር ክትንክፍ ዝኽእል ምዃኑ ዝንገር ዘሎ ኣብዚ ጉዳይ እዚ ሓደ ብቐረባ ክንሪኦ ዘለና ጉዳይ ናይ ቱርኪ እዩ ቱርኪ ምስ ስዑድያ ዝገብርዎ ዘሎ ብኸመይ ክረአዩ Turkey and he started in Saudi Arabia. What we are all happy here in Saudi Arabia and also in the Arab world and the Gulf region in particular to see a closer collaboration between Saudi Arabia and Turkey. These two countries, their objective is stability, security, peace, de-escalation. They have a lot in common and they all work very hard to achieve that goal, whether on the north part of Iraq and Syria, whether on the Red Sea security or in the Horn of Africa. ከምዚ ዝበሃል ዘሎ ናይዞም ክልተ ሃገራት ብፍላይ ቱርክን ስዑድያን ተወዳደርቲ ወይ እውን ተፃባእቲ ቅርድም ዝነበሮም ሓይልታት እዮም ዝበሃሉ ቱርኪ ኣብ ቀርኒ ኣፍሪቃ ንኽትመፅእ ኣይትደልያን እያ ነይራ ስዑድያ ምክንያቱ እቲ ቀርኒ ኣፍሪቃ ዝበሃል ናታ ዶሜይን ክኸውን እያ ቀርኒ ኣፍሪቃ ደይኮነ ሶሪ ቀይሕ ባሕሪ ከባቢ ኣብቲ ናይ ቀይሕ ባሕሪ ከባቢ ሰፊዕ ዝኾነ ዶብ እውን ስለ ዘለዋ ቀይሕ ባሕሪ ናተይ ሕዛእቲ እዩ ስለዚ ኣብኡ ማንም ክመፀኒ የብሉን ዝብል ሓሳብ ነይርዋ እንተኾነ ቱርኪ እንታይ እያ ትደሊ ኣብተን ሃገራት ንሳ ክፀልወን ትደሊ እንድሕር ኢልካ ምስ ናይ ስዑድያ ዝገራጮ ኮይኑ ይረኸበቶ ምክንያቱ ቱርኪ ተን ሃገራት ርጉኣት ክትከውን እያ ትደሊ ከም ዕዳጋ ክትጥቀመለን ስለ ትደሊ ቱርኪ ናይ ቻይና ሞዴል ዝኽተል ሃገር እዩ ኢንዳስትሪያል ማኒፋክቸሪንግ ዓቕሚ ዘለዎ እዩ ነገራት ኣፍሪክ ክሸይጥ ዝደሊ እዩ ስለዚ ነገራት ክሸይጥ ዝደሊ ሃገር ድማ እንታይ ዝደሊ ርግኣት እዩ ዝደሊ ወይ ተን ሃገራት ርጉኣት ክኾና ግን ቱርኪ ድማ ብግምጣሉ እዩ
ኣፅዋር ዝሸይጥ ሃገር ድማ እዩ ኣብነት ሓደ ካብቲ ንስዑድያ ብፍሉይ ዝጥምታ ዘሎ ነዚ ባእሲ እውን ዝያዳ እንጆይ ዝገብሮ ዘሎ ኩሉ ሰብ እውን ክርድኦ ዘሎ ስዑድያ ልክዕ ከም ኣሜሪካ ናይ ኣፅዋር ሸያጢ ሃገር ኣብነት ምስ ስዑድያ ብዙሕ ዲልስ ገይሩሎ ኣፅዋር ናቱ ኣብ ስዑድያ ንኸፍሪ ሚሳይላት ክኸውን ይኽእል ወላ እውን ነቲ ናይ ነፈርቲ ኩናት ከፍርዮ ኢሉ ሓሲቦ ዘሎ እቲ ካን ዝበሃል ፕሮግራም እውን ብስዑድያ ብሓደ ኮይኖም ስዑድያ ብዙሕ ኢንቨስት ክትገብር ብሓደ ኮይኖም ንክሰርሕዎ ተረዳዲኦም ኣሎ ይበሃል ኣሎ ስለዚ ኣብ መንጎ እዚኦም ክልተ ሓይልታት ዘሎ ኮኦፐሬሽን ንእስራኤል ከፍርሃ ኖርማል እዩ ናቹራል እዩ እዚን ክልተ ሃገራት ክተፋናና እምበር ብሓደ ክሰርሓ ይትደልየን እያ ስዑድያ ነዳዱ ኣለዎም ካፒታል ኣለዎም እትያቶም ድማ ሰብ ኣለዎም ቴክኖሎጂ ኣለዎም ክልቲኦም ማች እንደግዕሪ ገይሮም ዝዓበየ ስራሕ ክሰርሑ ይኽእሉ እዮም ክልቲኦም ድማ ኣሳሪ ነገር እውን ኣለዎም ክልቲኦም እስላማውያን ሃገራት እዮም እቲ እስልምና ድማ ኣገዳሲ ናይቲ ፖለቲካ ቦታ እውን ኣሎ ወላ ነቲ ፖለቲካ እንተዘይዘወሮ ስለዚ ናይዞም ክልተ ዓበይቲ ሃገራት ግብፂ ሓዊስካ ምትእስሳር ዓብይ ለውጢ ከምፅእ ከም ዝኽእል እዮም ዝነግሩ ዘለዉ ስለዚ ኣብ መንጎ ስዑድያን ኢማራትን ዝግበር ኣብ መንጎ ስዑድያን ቱርክን ዝግበር ዘሎ ዝምድና ብቐሊሉ ክረአ ዝኽእል ኣይኮነን ግን ናይ ቱርክ መራሒ ድማ ናይ ቢዝነስ ሰብ እዩ ንግብፂ ሒዝዋ ኣሎ እዚ ግብፂ ፅቡቅ ምትእሳር ገይሩሎ ምስ ስዑድያ ናብ ኢማራት ድማ ክኸይድ እዩ ክሽምግል ነቲ ፀገም ድዩ መፍትሒ ክገብር ድዩ ወይስ ንባዕሉ ነቲ ሃጓፍ ተጠቂሙ ካብኣቶም እውን ናይ ኢንቨስትመንት ገንዘብ ክረክብ ንኣዲስ ኣበባ እውን ክመፅእ እዩ ኣዲስ ኣበባ ምስ ካይሮ ምስ ግብፂ ባእሲዮም ስዑድያ ምስ ኢማራት ባእሲዮም ናብ ኣርባዕትዮም ይገይሻ ኣሎ ኣብ ሓፂር ግዜ ስለዚ እንታይ ክገብር እዩ ወይ እውን ሽምግልና ንኽፍትን ዝኽእለሉ ተኽእሎ ኣሎ እንተደየለ ድማ ስኩዝ ክገብር ካብ ኩሎም ስለዚ ናብ ግብፂ ከይድካ ኣቦ እውን ዘገድሶ ስለ ዝኾነ እታ ኢትዮጵያ ዓባይ ሃገር እያ ተገድሳ እያ ድሮናት ገዛሊ እዩ ንግዲ ድማ ዓብይ ንግዲ እዩ ዘለዎም ኣብኡ ስለዚ ናብ ቱርክ እውን ክኸይድ እዩ ናብ ኣዲስ ኣበባ ክኸይድ እዩ ከምኡ ድማ ናብ ቀጠር ክኸይድ ምዃኑ ናብ ኢማራት ቀፂሉ ክኸይድ ምዃኑ ኢና ንርኢ ዘለና እዚ ድማ ኣካል ናይቲ ዝግበር ዘሎ ሻትል ዲፕሎማሲ ወይ እውን ኢንተንሲቭ ዲፕሎማስያዊ ምንቅስቃስ ዝረአ ዘሎ እዩ ብዙሓት እዚ ሽርክነት ናይዞም ክልተ ሃገራት ነቲ ዞባና ይኹን ቀርኒ ኣፍሪካ ማእከላይ ምብራቅ ዓብይ ዲፋይኒንግ ሞሜንት ክኸውን ከም ዝኽእል እዮም ዝዛረቡ ዘለዉ ንኩላቶም ድማ ሓበራዊ ዕላማ ኣለዎም ብርግፅ እስራኤል በዚ ጉዳይ እዚ ጥቃስ ለይቲ ከም ዘይብላ ወይ እውን ቀሲና ከም ዘየላ ነዚ ክትብትኖ ብዙሕ ፃዕሪ ክትገብር ከም ትኽእል እዩ ዝንገር ዘሎ ሕጂ ናበይ ክምለስ ዘልየ ኣለኹ ናብቲ ኣብ መንጎ ኤርትራን ስዑድያን ዝግበር ዝነበረ ማለት እዩ እዚ እስከ ንስማዕ Visible strain, increased security awareness and more assertive diplomatic language, and an uptick in diplomatic signaling, an important development unfolded almost simultaneously in two capitals. In Addis Ababa, a senior Saudi delegation held talks with Ethiopia's Prime Minister. In Asmara, another high-level Saudi envoy met separately with Eritrea's president. Two capitals. Two leaders. One Gulf power moving in parallel. What does this coordinated diplomacy signal? A mediation effort? Strategic balancing? Or a broader recalibration around Red Sea security? This report examines verified developments, historic... ሕጂ ኣብዚ እንታይ ኢና ንርኢ ዘለና ሓንቲ ካብቲ ብዙሓት ክኢላታትና ናቶም ርእቶ ዝብላ ዘለው ስዑድ ዓረብ ክትገብሮ ዝቐነየት ዲፕሎማሲ ኣብ ከባቢና ማለት እዩ ናብ ክልቲአን ሃገራት ዲፕሎማት ናታ ሰዲዳ ነይራ እዚ ፈተነ ናይ ሽምግልና ድዩ ወይስ ስዑድያ ካልእ ስትራቴጂ ኣለዋ ኢትዮጵያውያን እንታይ ይብሉ ኣለዉ እስከ ስምዖም ኣብዚያ ጉዳይ እዚኣ ናትና ርእቶ ወይ እውን ናይ ካልኦት ኣካላት ርእቶ እውን ከይረኣና ከለና ኣብዚያ ስምዕዎ ኢትዮጵያና ኤርትራ ተነጋግረው ችግሮቻቸውን ሊፈቱ የመጀመሪያው የፖለቲካ ኪሳራ የሚገጥማት ሀገር ግብጽ ናት። ግብጽ ያለ ቀጠናዋ በአፍሪካ ቀንድ ጂኦፖለቲክስ ገብታ እያቦካች ነው። አሁን ባለው የአፍሪካ ቀንድ የውጥረት ፖለቲካ ግብጽ አትራፊ ናት። በቀጠና ያሉትን ሀገራት ስትፈልግ በማስተባበር ሳትፈልግ ደግሞ በመበታተን የራሷን ብሔራዊ ጥቅም ለማስጠበቅ ቆርጣ የተነሳች ናት። በዚያኑ መጠን በቀጠናው ውጥረት ወርዶ ሰላም ሲሰፍን ካይሮ ከባድ የፖለቲካ ራስ ምታት ውስጥ ትገባለች። ይህም በመሆኑ በኢትዮ ኤርትራ ውጥረቶች፣ የፖለቲካ ኩርፊያዎችና እንዲያም ሲል ደግሞ ወደ ግጭት የመግባት ሂደቶች እንደ ግብጽ የሚያተርፍ ሀገር የለም። የኢትዮጵያ ኪሳራ የግብጽ ትርፍ ነው። ግብጽ በቀጠናው ሀገራት ምንም አይነት ግጭት እንዳይኖር የምትፈልገው በሱዳን ብቻ ነው። የግብጽ ባለስልጣናት ሱዳን የብሔራዊ ጥቅማቸው ማስጠበቂያ ሀገር ነው። ሕጂ እንታይ እዮም ዝብሉ ዘለዉ እዚኣቶም ኤርትራን ኢትዮጵያን እንድሕሪ ሓቢረን ወይ እውን ሽግረን ብሽምግልና ናይ ስዑድያ ድዩ ብሽምግልና ናይ ካልእ ሃገር ክዕረቓ እንድሕሪ ክኢለን እታ ዝዓበየ ክሳራ ከጋጥማ ዝኽእል ሃገር ግብፂ እያ እዮም ዝብሉ ዘለዉ ስለዚ ስዑድያ ምስ ኢትዮጵያ ረብሓ ኣለዋ ምስ ኤርትራ ረብሓ ኣለዋ ምስ ግብፂ ረብሓ ኣለዋ ምስ ኩሉ ስለዚ ግብፂ ስዑድያ ማለት እዩ ስዑድያ ንኤርትራን ኢትዮጵያን ክሽምግለን ትፍትናላ ወይ እውን ኢትዮጵያ ንግብፂ ለሚናታላ ምስ ኤርትራ ዘሎ ኩነታት ንክንፈትሕ ሓግዙና ኢሎሞም ኣለዉ ዝብል ዘረባ እውን ንሰማዕ ኣለና ናው እቲ ሕቶ ኣብዚ እዋን እዚ
سعوديا نمن زيادة كتأمن تخليو سعوديا نجبس دا تأمن ويس نيتيوبيا انت حريل كحتيتك بعين سعوديا خوينا خنريا تفتينا كلتين تبغ زمدنا مس إمارات اللون سعوديا يخون نا جبس يخون إثيوبيا كابعتهم كلتيون نسعوديا زيادة من يقدس عند حريل كلتيون يقدس وين نيرترا قليف كمان كلتيون يقدس وين أجي مسجبت زلوهم شركنات كلتيوم سعوديا نجبس تحتيها يكونت نتريا سلمتاي كاب سعوديا نلعلي بلج على واي جبسي سلمتاي 100 مليون حزب اللوا عربيوم اب عرب عبس الوالوم بزح حزب اللوم كم دما دبلوماسياوي عقم اللوم ስለዚ ንግብፂ ክንዕቅቦም ኣይክእሉን እዮም سعوديا كاب جبس تدليو بزح ነገር ስለ ዘለዋ እዚ ነገር እዚ ኣብ ግምት ኢኻ ንግብፅን ንኢትዮጵያን ንኽልቲኦም ከተሕጉስ ከቢድ እዩ ምክንያቱ ኣብ መንጎም ዘሎ ዚሮ ሳም ጌም እዩ ክረዳዱ ዘይክእሉ ግብፂ ብሂወተይ ትመፀንላ ኢትዮጵያ ዝብል ርእይቶ ስለ ዘሎ ስለዚ ምስ ግብፂ ዘለዎም ዝምድና ብዓብይ ደረጃ ፈቲሖሞ ኣብ ፅቡቅ ደረጃ በፂሖም ኣለዉ ስዑድያ ምስ ኢትዮጵያ ዘለዎም ግን ናይ ንግዲ ሽርክና ኣለዎም እቲ ናይ ፖለቲካ ምፍልላይ ብፍላይ ኣብይ ኣሕመድ ለንቀነ ምዝ ናይ ማዓስከር ናይ ዳዕመ ሰሪዕ ዝተረኽቦ ዝበሃል ዘሎ ጉዳይ ንስዑድያ እዚ ዓብይ ቀይሕ መስመር ክኸውን ከም ዝኽእልን ንኣቢ ንሽምግልና ዘይኮነስ ከጠንቅቕዎ ከም ዝኽእሉ ዝያዳ የስ ክንረዳዳ ንኽእል ኢና ምሳኻ ክንሰርሕ ንኽእል ኢና ካልእ ንሰርሖ ነገራት ኣሎ ካብ ሓሊፍካ ግን ንኣቢ ንሽርክነት ዝያዳ ከም ግብፂ ምሳኻ ክንሰርሕ ኢና ወይ ከም ኤርትራ ምሳኻ ክንሰርሕ ኢና ዝያዳ ንምባል ዝኽያዝ ዘሎ ዲፕሎማሲ ከም ዘይኮነ ብዙሓት ነቲ ኩነታት ብቐረባ ዝከታተልዎ ዘለዉ ዝነግሩ ዘለዉ እዮም ስለዚ ንኣቢ ዝነግርዎ ዘለዉ ምስ ኢማራት ዘሎ ምትእስሳር ዝያዳ ከጉድል ከም ዘሎ ወይ እውን ናይ ኢማራት ፈረስ ኮይኑ ናብ ካልኦት ቦታታት ዝገብሮ ዘሎ ጥንቃቐ ክወስድ ከም ዘለዎ እዮም ዝነግሩ ዘሎ ብዙሓት ከም ዝብልዎ ዘለዉ እንድሕር ምስ ስዑድያ ክረዳዳእ ዘይክኢሉ ግብፅን ስዑድያን ኮኦርዲኔት ዝገብርዎ ውሽጣዊ ቅልውላው ናይ ኢትዮጵያ መሊሱ ክብእስ ከም ዝኽእል እዮም ዝነግሩ ዘሎ ኤርትራ ዳበይ ኣላ ኣብዚ ጉዳይ እዚ እንድሕር ኢልኩምኒ እስከ ዳሓና ብዝስምዕዋ ሓደ ናይ ቢቢሲ ትንተና ዝሃብዎ ንውሽጣዊ ረብሓኣን استراتيجያዊ ደጋዊ استراتيجያናታን ዲፈንስ ትገብር ኣላ ብቀዳማይ ደረጃ ብኻልኣይ ደረጃ ኣብ ሱዳን ዘሎ ኩነታት መሊሱ ናብ ዝኸፍአ ንኸይከይድ ትፅዕር ኣላ ተወሳኺ ሓድሽ ኩናት ኣብ ቀርኒ ኣፍሪቃ ክመፅእ እውን ንዓ ብቐጥታ ስለ ዝትንክፋ ኣብቲ ቀይሕ ባሕሪ ስለ ዘላ እሱ እውን ጠጠው ንምባል እዩ ዝመስል ድሕሪ ናይ ኣዲስ ኣበባ ዑደት ትማሊ ድማ ምክትል ናይ ወፃኢ ጉዳይ ሚኒስትር ወሊድ ዓብድልከሪም አልኸሬጂ ነስመራ ኸይዱ ምስ ፕሬዚደንት ኢሳያስ ተራኺቡ ነይሩ ስለዚ ብመሰረቱ ሕጂ ዝቐርብ ዘሎ ሕቶታት ስዑድያ ነቲ ውግእ ጠጠው ንምባል ድያ ትፅዕር ዘላ ወይስ ነቲ ኣብ ሱዳን ዘሎ ኩነታት ወይስ ናይ ባዕላ ብሰለስቲኡ ክኸውን ይኽእል እዩ ግን በዚ ኮይኑ በቲ ዝኾነ ተበግሶ ከም ዘሎ እዩ ዘርኢ ማለት እዩ እንድሕር ደኣ ታሽሙ ርኢናዮ ድሕሪ ምርኻብ ኣብን ፈይሰል በን ፈርሓንን ኣብይ ኣሕመድ ኣብ ትዊተርን ኣብ ፌስቡክን ገጻትናቱ ብዛዕባ ክልታዊ ዝምድና ከም ተዛረቡ ታሪኻዊ ርክብ ከም ዘሎ እቲ ተሰማምዕሉ ቅድሚ ሕጂ ንምትግባር ዘተኮረ ርክብ እዩ ነይሩ ኢሉ ፅሒፉ ኣሎ ናይ ፈይሰል በን ፈርሓን ድሕሪናዮ ግን ሚኒስተር ወፃኢ ጉዳያት ናይ ስዑድያ ኣብ ኣዲስ ኣበባ ዝነበሮ ፃንሒት ምስ ፕራይም ሚኒስተር ኣብይ ኣሕመድ ተራኺቡ ብዛዕባ ፀጥታዊ እዚ ኣብ ቀርኒ ኣፍሪቃ ዘንጠላሉ ዘሎ ፀጥታዊ ጉዳያትን ዘይምርግጋእ ዞባን ከም ተዘራረቡ እዩ ነጊሩ ሕጂ ትፍልሊ ኣብኡ ክረኣየካ ፀቢቑ ክረኣየካ ክእል ማለት እዩ ስለዚ ስዑድያ ብመሰረቱ እዚ ከባቢ እዚ ወይ ዞባ እዚ ናብ ዝኸፍአ ፀጥታዊ ኩነት ንኸይኣቱ ፀዓድ ተቐርብ ከም ዘላ እዩ ዘርኢ ሕራይ ንስዑድን ኤርትራን ኣብ ሓደ ፀጥታዊ ግንባር ሕጂ ከምዚ ክንብላ ፀናሕና ኣብ መወዳእታ ዓብዪ ድራማ ክፈጥር ስለ ዝደሊ ዘሎ እምበር ስዑድያ ኢንቴንሽንስ ናታ ንፁር እዩ ዘሎ ኣብዚ ጉዳይ እዚ ኣብ ቀርኒ ኣፍሪካ ዝካየድ ዘሎ ጉዳይ እቲ እንኮ ነቲ ኩነታት ከበላሹ ዝኽእል ኣብዚ እዋን እዚ ኣብይ ኣሕመድ ስለ ዘሎ ከመይ ጌርና ነዚ ጉዳይ እዚ ኣድረስ ንገብሮ ኣበይ ዘሎ ንስኻ ዕላማኻ ናይ ብሓቂ ኻዲኻ ብኡ ክትቅፅል ትደሊ ዘለኻ ወይስ ካልእ ኣጀንዳ ኣለካ ዝብል እዩ ንግብፂ ንስዑድያ the biggest challenge right now ዘሎ ጉዳይ ናይ ሱዳን እዩ ንጉዳይ ናይ ሱዳን ክትቋፀሮ ተኮይና ድማ እቲ ዝበለፀ ማሕውራት ናይ ዳዕመ ሰሪዕ ጠጠው ከተብሎ ክትክእል ኣለዋ ብኩናት ጥራይ ክውዳእ ዝኽእል ኩነታት ኣይኮነን ምክንያቱ ብኩናት ክትውድኦ ዘይኮነ ነቲ ኩነታት ከተሕፅሮ ወይ እውን ነቲ ናይ ኩናት ዕድመ ክትሕፅሮ ተኮይንካ ንኢማራት ጠጠው ኣብል ኢላታ ክሰምዓ ይትኽእል እያ ስለዚ ነቲ ሰፕላይ ቼን ነቲ ቀረብ ዘምፅእ ዘሎ ብፍላይ እዚ ናይ ኢትዮጵያ ሲሪየስ ዝኾኑና ነቲ ካልኩሌሽን ናይ ኩናት ናይ ሱዳን ከናውዑ እዩ ምክንያቱ ሰባት ካብ ኢትዮጵያ ምፂኻ ዕሊምካ
ናብ ሱዳን ክሰዶም ተጀሚርካ እቲ ኩናት ንነዊሕ ግዜ ክቕፅል ይኽእል እዩ ደሆነ ጊዜ እቲ ካልኦት ሓይልታት እውን በዛ ዓይኒ እዮም ዝርእይዎ ዘለዉ ሎቢ ናቶም ይኹን ናይ ቀጠር ወሲኽካ ድማ ኣብ ኒው ከዓ ነቲ ሰራዊት ናይ ሱዳን ነቲ ዳዕመ ሰሪዕ ኢንተርናሽናል ቴሮሪስት ኦርጋናይዜሽን ክኸውን ዓለም ለኻዊ ግብረ ሽበራዊ ትካል ኮይኑ ንክፅዋዕ ድማ ፃዕሪ ክግበር እዩ ቀሊል ክኸውን ኣይኮነን እዚ ብሓፈሻ ግን ኣብ መንጎ እዚአን ሃገራት ዘሎ ጉዳይ ብዙሕ ነገር ክትሪኦ ትኽእል ኢኻ ኣብይ ኣሕመድ ድማ ኣብዚያ ጉዳይ እዚኣ ሕብረት ኣፍሪካ ፅቡቅ ጌራ መዘናግዒ ረኺብሎ ካብቲ ክራይሲስ ኣብቲ ውሽጢ ዓዱ ካብዚ ኣከባቢ ተፈጢሩሉ ዘሎ ኩነታት መህደሚ ረኺብሎ ግን ክንደምንታይ ኣብኣ ክሕባኽል ንክንደይ ግዜ ክፀንሕ ይኽእል ንግዜኩም ገጥፈይና ግብፂ ብቲ ጉዳይ እቲ ድፍኢት ናታ ብቐጥታን ብተዘዋዋርን ቀፃሊ ወላ ብሕብረት ኣፍሪካ እውን እንተኾነ ልዑል ፀቕጢ እያ ትገብር ዘላ ብጉዳይ ናይ ሱዳን ሓደ ሰሚት ክትገብር እያ ንኣቢ ኩሉ ግዜ ኩነታቱ ከተበላሽወሉ ትፍትን እንተላ ሃገር ግብፂ እያ ነቲ ኩነታት ድማ ብዝሰፍሐ መልክዕ ትደፍኣሉ ዘላ እዚ ከምዚ ኢሉ እናሃለዎ ከሎ ኣብቲ ኩነታት ናይ ኢትዮጵያ ክምለስ ከለና እዚ ሕጂ ዝብገስ ዘሎ ኩናት ደጋጊምና ሓንቲ ዘረባ ኢና ንሰምዕ ዘለና እቲ ኩናት ኣብዚ ቀረባ ኣብ ክጅምሮ መደብ ከም ዘለዎ እሱ ኢና እቲ ዘረባ ብኩሉ ንሰምዖ ዘለና አፍሪካ ህብረት በኋላ ጦርነቱን የመጀመር እቅድም እንዳለ ነው መረጃዎች እየወጡ ያሉት ናው ጦርነቱ አይቀርም ብቻ ሳይሆን የሚጀመርበትም ቀን እየታወቀ ነው ማለት ነው ከዚህ ጋር ተያይዞ በርካታ ዓለም አቀፍ ተቋማት ነን ገቨርንመንታል ኦርጋናይዜሽንስ መንግስታዊ ያልሆኑ ድርጅቶች ጭምር ስታፎቻቸውን ወደ ሌላ ሎኬሽን እያንቀሳቀሱ እንዳሉ መረጃዎች አሉ ከአንድ ቦታ ወደ ሌላ ቦታ እያንቀሳቀሱ በተለይ ዛ ጦርነት ይካሄድባቸዋል የሚባሉ አካባቢዎችን ከሰሜኑ አካባቢ ከአማራ ከትግራይ ከሌሎችም ከአፋርን ጨምሮ ከሌሎች አካባቢዎች የማራቅ እንቅስቃሴዎች ናቸው ያሉት ብሓፈሻ ከም ትሪእዎ ዘለኹም ሓንቲ ዘረባ ኣብ ኢትዮጵያ ሓቀነታ እኳ ንግዜ ክንገጥፋይና ብተደጋጋሚ ንሰምዓ ዘለና ግን ብልፅግና ኩናት ንክጅምር አንቂዱ ተበጊሱ ከም ዘሎ ድሮ ኣብ ክልል ኣምሓራ ከቢድ ኩናት ይካየድ ከም ዘሎን ብርቱዕ ዝኾነ ረፅሚ ይካየድ ከም ዘሎን ብልፅግና ድማ ሰፊሕ ዝኾነ ስዕረት የጋጥሞ ከም ዘሎ ኢና ንሰምዕ ዘለና ስለዚ እቲ ደሎ ኩነታት እዩ እቲ ፍልልይ ናቱ ኢና ንርኢ ዘለና እምበር እቲ ኩናት ዝቕፅል ዘሎን ሓደ still up ongoing process እዩ ዘሎ እቲ ኩናት ወላ ሓንቲ ጠጠው ዝበለ ነገር የለን ወይ እውን ኣብ ዝተቆፃፀሮ ነገር እውን የለን ኣብዚ ስለዚ እቲ ኩናት ይቕፅል ኣሎ እቲ ወረብ ኩናት ይቕፅል ኣሎ ተህዲድ ናይ ኩናት ይቕፅል ኣሎ ኣቢ ኩሉ ዝከኣሎ ይገብር ኣሎ ነቲ ኩነታት ነቲ ኩናት ፀብለልትነት ንክረክብ ግን ክሳብ ሕጂ ዘምፅኦ ለውጢ ከምዘየለ ኢና ንርኢ ዘለና ብዙሓት ክኢላታት ድማ ኢትዮጵያ ናይ መወዳእታ ዕጫ ከጋጥማ ከም ዝኽእል እዮም ዝነግሩ ዘለዉ ምክንያቱ እዛ ኢትዮጵያ ትበሃል ተበቲና ጥራያ ዕረፍቲ ክንረክብ ንኽእል ዝብል ስነ ሓሳብ ድማ ብተደጋጋሚ ንሰምዖ ዘለና ኢና ብኩሉ መንገዲ እዛ ኢትዮጵያ ትበሃል እዚኣ ከይተበተነት ዕረፍቲ ዝበሃል ክህሉ ይክእልኒ እዮም ዝብሉ ዘለዉ ስለዚ ክትብተን ዲ ኣይትብተንን ንግዜ ንገድፎ ኮይኑ ኩላቶም ግን ነናቶም ዕላማታት ይገብሩ ኣለዉ ኣቢ እውን ነዛ ዋዕላ እዚኣ ወዲኡ ሓደ ውሳነ ክውስን ምዃኑ እቲ ውሳነ ንሱ ዝውስኖ ድማ ኣብቲ ከባቢ ዓብይ ፅልዋ ክፈጥር ከም ዝኾነ እዮም ዝነግሩ ዘለዉ እና ነቲ ኩነታት ተኸታቲልና ናባኹም ከነቕርበኩም ፍትን ኢና ግን ክሳብ ሕጂ ብንሪኦ ዘለና ሓበሬታ ቀሊል ዘይኮነ ኩነታት ኢና ቀሊል ክኸውን ዘይክእል ኩነታት እዩ ዝረአ ዘሎ እዩ ዝበሃል ካልእ